واو ቤተሰብ ናይ ለማዓንቲት ዝተፈለየ ሊሊ የና አሌክሲ ቅርታው ተቀቢላትሎ ተዓሪቆም ደስ ይብል ሰላም ናይ የደሄት ተከታተልት ዝኮንኩም ከመይለኩም ሰላም ዲኩም አነ ሰላሜ እግዚአብሔር ይመስገን ንስኻትኩም ለአብዘልኩም ሰላምኩም ብዝሕ ትርፊ ይበለለይ እንዳበልኩ ለማዓንት ቃኒ በሐድሽ ቪዲዮና በደስ ቪዲዮ መጽእኩም አለኩም ማለትዩ ነሳ ቪዲዮ ክትጀምሩ ከለኩም ላይክ ብምጋር ጀምሩኩም ሓድሽቲ ዝኾንኩም ማ ሰብስክራይብ እንዳገበርኩም ቤተሰብ ኩኑ ኩለኩም ፈቱ ማለትዩ ቤተሰብ ዝኾንኩም ድማ ላይክ ሸር ምግባር አይተሕመቁኩም አበራታቱኒ ማለትዩ ስለ ተበራታቱኒ ድማ ብጣዕሚ ተመስግን እግዚአብሔር ያክብረልኝ እንዳወልኩ ለማዓንት ቃኒ በደስ ቪዲዮ የመጽእኩም ዘለኹም ማለትዩ برجز مقدمي بزح عند تجنقكم كأنكم كم بيتسب بزح عند حزنكم كأنكم بزعبة ليلنا عليكس بزح سلام لي يسمع سونيرنا حجد ما نعاكم السلام لجبر دس لبلكم بيدي حزلكم يميت سلخة مالتي كم تفتوى عيد أراني مبار مسئل سلخة رسيت تمالي رئينا إنا مالتيو ويني نيلي يقرتا خمسة حتى تتا اللي دما تشكر يولن إلى كبس بس أتري إلى ريرا بالتيو إننا بتحمي يدسول بيت سمالتيو سب كم معرا عند على الزدس نجار يلن بيت سمالتيو نوينت مالي تقبلات الله حجد مانا عليك سي قرطة تقبلات له تحرق مالو بدعمي دستور نجر مالتي بيتسب عليك استمالي حكمنا مساعديات بدعمي سنبيدو بدعمي تناليدو بدعمي كنقرأكم يخلي مالتي زيلك نقرأكم يخلي تناليدو زدنقص أدنقاسي بدعمي دنقصو مالتي نبيتسب عليكس كاوي وتاخوز كم زيدلي كاوي وتاخرح كم زيدلي دنا غيروايو ليلدما ناتو ولاد اي حزازلا ጨኪና ከጨክኑ ላይ ተኸለን ረሒቃ ትርሕቆ ይትኸለን እሱውን ረሒቆ ክርሕቃ አይኸለን ማለት እዩ እዚኦም ተኣሳሲሮም ስለልኾኑ ክፈላለዩን ደሳይ በለ ቤተሰብ እና ይቅርታው ተቀቢላቶ ሊሊ ድማ ማለት እዩ ኩሎም ድማ ተሐጉይሶም ማለት እዩ ካብ ኩሎም ዳጊ ኩሉ ግዜ ኣብ ጎኖም ኮይኑ በቃ ናቶም ሕማቅ ነገር ንኸይሪ ሕማቅ ነገር ንኸይኾኑ ኣብ ጎኖም ኮይኑ ስለዝፅዕር ዳጊ ማለት እዩ ብጣዕሚ ደስ ዝብል ሓደ ንኡ ርእይዎ ናይ ፀዓረሉ ፃማው ክረክብ ከሎ ካኡለን ባዕልቶም ሰላም ካኡለን ተመልከቶም ሰላም ክኸውን ከሎ بتعمي دسل بيت سمالتي تمال نرينا ورنا كون اشتنيو بقى منسي مزو تبعي ساتو زلا خيدو صلي انا كري كيدلن الى وصيات نورت اليكس دما تراديدو كيد نيرو مالتي دستنيا يكون نيرو برقص كين حجي بمعرقام بتعمي دستل مالتي هجي بمعرقهم دسيل النسخاتكم ون دس كم زولكم اي ترهترني بيسا مالتي سوكم نس كحرق بفقري وخع قبل كلي انبرز علينا بأسيهون بيسا بتعمي زد بركاب بأساسي بتعمي زد بركاب بيسا وزي نا سدر اخري وخلو نو سدر اخري وخلو دستنيا تاتكم زخونو ارقص انيا يخابيتلكم بيتسب مالتي بتعمي زدبر كريو خلو سيد سيولي إن مجرشا كين سلستحرق لنا سلام سلفتقرو سلسترادادو دستنياتات كم تخونو مالتي ارقصانيين منتاي كذا حوالي اللي بتلي
ብዙሕ ኢና ንጭነቕ ነርና ንምንታይ ምክንያቱ ዘይነብሳ ፄራ ዘይነብሳ ሒዛ ስለ ዘላ ማለት እዩ ብጣዕሚ ዝድብረና ነይሩ ደስ ይብለና ነይሩ ብጣዕሚ ብዙሓት ዝሓዝኑ ነይሮም እዮምና እርግፀኛ እየ ማለት እዩ ለማዓንቲ ደስ ከም ትብሎ እርግፀኛ እየ ቤተሰብ ንምንታይ ዝሰብ ኮይኑ ክሓዝን ክበክኽ ትሪኦ ከለኻ ካብ ዝኸፍእ ነገር የለን ስኻለሲ ሓቢርካ ምስኡ ኢኻ ትጉዳእ ሓቢርካ ምስኡ ኢኻ ትጨናነቕ በተለይ ደሞ ኩሉ ግዜ ናቱ ትምልከት ኮይንካ ብዙሕ ኢኻ ትጭነቕና ብጣዕሚ ደስ ከም ትብለኩም እርግፀኛ እየ ማለት እዩ ኣሌክስ ድማ ከምዚ ዓይነት ካልኣይ ስሕተት ሳልሳይ ስሕተት ከምዚ ትፍፅም ተስፋ ይገብር ማለት እዩ ሊሊ ክትሕጉሳ ክተቕስና እምበር ከምዚ ኣዋልድና ምፃኻ ምናምን ክትሕርቃ ወይ ከዓ ክትናድዳ የብልካይ ማለት እዩ ሊሊ ከምቲ ናይ ቀደምኩም ብፍቅሪ ክትመፁ ከለኹም ብፍቅሪ ወካዕ ክትብሉ ከለኹም እንዳሰሓቅኩም ገለ እምበር ከምዚ ሰኢልካ ከምዚ እናዘናድድ እናዘሕርቕ ነገር ትዕቢት ነገር ምናምን ክተርእያ የብልካን ኣሌክስ ማለት እዩ ዓብይ ጌጋ እዩ እዙይ ንምንታይ ተይልኩም ቤተሰብ ሓደ መፃም እንተኻሲ ተራድኢኻ ይህን ምሂን ተባሂልካ ክትከድ ዘለካ እምበር ብናይ ባዕልኻ ብቻ ኣይትጓዓዝን ኢኻ ማለት እዩ ሓዳር ሂወት ተመስሪትካ ብናይ ባዕልኻ ብቻ ኣይትጓዓዝን ኢኻ እና ዳጊ ብጣዕሚ እዩ ተሓጒሱ ቤቲ ኩሎም እዮም ተሓጒሶም ንባዕላ ወይኑ እውን ብሰንኪ ኢላ ስለተሓስብ ነበረት ብጣዕሚ እያ ደስተኛ ኮይና ይቅርታኦም ዝተቐበለትሉ ማለት እዩ ብጣዕሚ እያ ተሓጒሳ ያው ንሳ እውን ይቅርታ ኢላታ ተዓሪቐ ኣለዋ መሳኺ ምንም ነገር የብለና ኣነ ከም ዝገብር ዘሎ ኣሌክስ እዩ ብሰንኪኡ ዝኾነ ዝኩሉ ነገር ዝግበር ኣሎ ብሰንኪ ኣሌክስ እምበር ብሰንኪ ከይኮነና እስኺ ዝገበርክዮ ነገር እስካብ ዘይብልኪ ንዓኻ ኣነ ይሕዘልክን እየ ዋላ ይደብረኒ እምበር እዚ ግን ኣሌክስ እዩ ገፅ ዘየበክ ነይሩ ከም ዘይበርክ ነይርካ ንስኸውን ናምን ማለት ይኮነ ኢላ ትማሊ ምስ ሓፍታ መፅያ ወይኒ ይቅርታ ከም ዝጠይቐታ ኢና ሪናና ብጣዕሚ ደስ ይብል ማለት ይቅርታ ዝጥይቕ ሰብ ብጣዕሚ ኩሉ ዝርድኦ ናይ ሰብ ችግር ናይ ሰብ ፀገም ዝርድኦ እዩና ትበደሉ ምርዳእ ንባዕሉሲ ፅቡቅ እዩ ችግራ ተረዲኣ ይቅርታ ብሕታታ ወይኒ ብጣዕሚ እያ ብጣዕሚ የፈትያ ማለት እዩ እንታይ ጥፊአ ኢሉ ቀሊል ኣቕልል ለቢሉ ጥፍኣቱ ዝኸይድ ሰብ ግን ከቢድ ቤተሰብ እንዳለለ ባዕቲ ቪድዮ ሒዘልኩም ዝመፅኹ ነዚያ ትመስል ነይራ ማለት እዩ ኣብ ቀፃሊ ቪድዮና ክሳብ ንራኸብ ድማ ሰሰናይ ንዓኹም ክብለኩም ይደሊ ማለት እዩ ስለ እትገብርለይ ብርትታዕ ብጣዕሚ ዘመስግን እግዚኣብሔር ይኽብረለይ ሕጂ እውን ብብርትታዕኹም ኣይፈለኒ ሰሰናይ ንዓኹም ባይ ባይ